ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 5 ነሓሰ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ ፍልም። ፌስቲቫል ኤርትራ 2025 ካብ 9 ክሳብ 17 ነሓሰ ኣብ ኣስመራ ከም ዝካየድ ኣምባሳደር ዘመደ ተኽለ ሓቢሩ። ዓለማዊ ቅነ ጸባ ጡብ ኣደ ብደረጃ ሃገር ካብ 1 ክሳብ 7 ነሓሰ ብዝተፈላለየ ንጥፈታት ይዝከር ኣሎ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ንኣባላት መበል 38 ዙርያ ሃገራዊ ኣገልግሎት መግለጺ ሂቦም። እስራኤል ኣብ ወሽመጥ ቃዛ ብእተካይዶ ዘላ ወተሃደራዊ ወፍሪ መዓልታዊ ብገምጋም 28 ቆልዑ ከም ዝሞቱ ተገሊጹ። ኣውሮጳ ሕብረት ምስ ሩስያ ዝጸንሖ ዝምድና ብምንቁልቋሉ ልዕሊ 1.5 ትሪልዮን ዶላር ከም ዝኸሰረ ተሓቢሩ። ኣህጉራዊ ትካል ተቖጻጸሪ ኒኩለሳዊ ጸዓት ምስ ኢራን ዳግማይ ዘተ ከም ዝጅምር ተገሊጹ። ፌስቲቫል ኤርትራ 2025 ዝመጽእ ቀዳም 9 ነሓሰ ብወግዒ ክኽፈት እዩ። ነዚ ዓመታዊ ሃገራዊ ምትእኽኻብ ክካየድ ዝጸንሐ ምድላዋት ድማ ከም ተጻፈፈ ኣምባሳደር ዘመደ ተኽለ ሓቢሩ ኣሎ። ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ፌስቲቫል ኤርትራ 2025 ካብ 9 ክሳብ 17 ነሓሰ ኣብ ኣስመራ ቀጽሪ ኤክስፖ ክካየድ ምዃኑን ኣድላይ ምድላዋት ከም ተጻፈፈን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ገሊጾም። ዕለት 9 ማለት እዩ። ሰዓት 9 ናይ ንግሆ ክጅመር እዩ። ሰዓት 9 ናይ ንግሆ ግን እቲ ወግዓዊ መኽፈቲ ስለ ዝኾነ፣ ላዕለዎት ሰበ ስልጣን መንግስትን ዲፕሎማሰኛታትን ዝዕደሙሉ እዩ። እዚ በቲ ተዳልዩ ዘሎ መደብ እቲ ወግዓዊ ምኽፋት ይኸውን። ዑደት ትግብር ናይ ሰበ ስልጣን መንግስቲ ምስቶም ዲፕሎማሰኛታት ወዘተ። ካብ ድሕሪ ቀትሪ ካብ ሰዓት 1 ኣቢሉ ኸኣ ንህዝቢ ክፉት ይኸውን ማለት እዩ። ካብቲ ዕለት ጀሚሩ ክሳብ መወዳእታ ንህዝቢ ንግሆን ቀትርን ክፉት ክኸውን እዩ ማለት እዩ። ኣምባሳደር ዘመደ ናይ ሎም ዓመት ፌስቲቫል ብዝደመቐ ንምብዓሉን ህዝቢ ዝዓግበሉ ክኸውንን ኩለን ኣብ ምስንዳእ ዝነጥፋ ኮሚተታት ምቅሊ ስራሕ ወሲደን ምድላዋተን ዛዚመን ከም ዘለዋ ኣፍሊጦም። ናይ ሎም ዓመት ፌስቲቫል ኤርትራ ፌስቲቫል 2025 ምዃኑ እዩ። ሙሉእ ክኸውን እቲ ክግበር ዝሕሰብ መደባት ከምቲ ዘለዎ ክኸውን፣ ህዝቢ ዝዓግበሉ፣ ከምቲ ትጽቢቱ ክኾነሉ ብዝድለ ኣገባብ ኢና ተቐሪብና ዘለና ማለት እዩ። ስለዚ ዕለት 9 ወርሒ ነሓሰ ክንጅምር ኢና። ቀዳም መዓልቲ እዩ። ዕለት 17 ናይ ነሓሰ ኸኣ ክድምደም እዩ። ስለዚ ናይ 13 መዓልታት መደብ እዩ ማለት እዩ። ንባህላዊ ብዙሕነትናን ሓድነትናን ዘንጸባርቕ መሰናድኦታት ተዳልዩ ኣሎ ዝበለ ኣምባሳደር ዘመደ፣ ያታዊ ትልሂትን ሙዚቃን፣ መሳርሒታት ሙዚቃ፣ ድኮና፣ ያታዊ ኣባይትን መነባብሮን፣ ፍርያት ዞባታት ከምኡ እውን ኣፋዊ ያታ ዘጠቓልል ምርኢት ብዞባታት ከም ዝቐርብ ኣረዲኡ። ካብቲ ካብ ነፍሲ ወከፍ ብሄራት መጺኦም ኣብዚ ተኣኪቦም ን13 መዓልቲ ብሓንሳብ ብውህደት ግን እቲ ፍሉይነት ናይ ነፍሲ ወከፍ ብሄር ከኣ ዝረኣየሉ ዝንጸባረቐሉ ብነፍሲ ወከፉ ከኣ ቅቡል ዝኾነሉ ናይ ሓድነት መርኣያ እዩ። ናይ ሓድነት ህዝቢ ኤርትራ መርኣያ እዩ። ዝኾነ ካብ ደገ ዝመጽእ ተዓዛባይ ኤርትራ ከመይ ትመስል ክርኢ እንድሕር ደልዩ ኣብዚ መዓደምክዎ ኣነ። ኩላ ኤርትራ ይሪኣ እንታይ ትመስል፣ እቲ ሓድነታ ከመይ እዩ ብግብሪ ይሪኦ። ብዘይካዚ ምዝንጋዕ ቆልዑን ህጻናትን፣ ስነ ጥበባዊ ምርኢት፣ ባዛር፣ ምርኢትን መሸጣን መጽሓፍቲ፣ ምርኢት ምህዞን ሰንዓን፣ ኣገደስቲ መጽናዕታዊ ወረቓቕቲ ዝቐርበሉ ሰሚናራት፣ ምርኢት ኣብ ሃገርና ዝፈረየ ፊልምታት፣ ከምኡውን ምርኢት ቅብኣ ዘጠቓልል ትሕዝቶ ኣካል መደባት ፌስቲቫል ኤርትራ 2025 እዩ። ሎም ዘመን ብፍሉይ ኣብ መደባት ሰሚናራትን ስነ ጽሑፍን ኣቐዲሙ ዘይተዳህሰሰ ኣርእስታት ከም ዝቐርብ ኣምባሳደር ዘመደ ብተወሳኺ ገሊጾም። ኣብ መወዳእታ ፌስቲቫል መርኣያ ናይቲ እናተሃንጸ ዝመጸ ሓድነት ህዝቢ ኤርትራ ከም ዝኾነ ብምጥቃስ፣ በዓላትና ኪንዮ ምዝንጋዕ ዝኸይድ መግለጺ ጥምረትና፣ መኸተናን ህላወናን ኮይኑ፣ ንምዕባለ ሃገር ዝኣተናዮ ዘይዕጸፍ ቃል ዝንጸባረቐሉ ቅርዓት ከም ዝኾነ ኣዘኻኺሩ። ዓለማዊ ቅነ ጸባ ጡብ ኣደ ብዝተፈላለየ ንጥፈታት ይዝከር ኣሎ። ብደረጃ ሃገር ኣብ ኣስመራ ንዝተኻየደ መደብ ዝተኸታተለ ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሳምራዊት ሊቭዮ ከተቕርበልና እያ። ዓለማዊ ቅነ ጸባ ጡብ ኣደ፣ ኣዴታት ኣብ ናይ ስራሕ ቦታ ደቀን ንኸጥብዋ ምቹእ ባይታ ንፍጠረለን ብዝብል ቴማ፣ ካብ 1 ክሳብ 7 ነሓሰ ብዝተፈላለየ ንጥፈታት ይዝከር ኣሎ። ሎሚ 5 ነሓሰ ብደረጃ ሃገር ኣብ ኣስመራ ኣብ ዝተኻየደ መደብ፣ ኣብ ሚኒስትሪ ጥዕና ሓላፊት ኣሃዱ ስነ መግቢ ሲስተር ኣምለሰት ሓጎስ ኣብ ዘስምዓቶ ቃል፣ ጸባ ጡብ ኣደ ካብ ዝተፈላለየ ሕማማት ዝከላኸል፣ ኣካላውን ኣእምራውን ዕቤት ዘደንፍዕ፣ ኩሉ ዓይነት መኣዛታት ዘለዎ፣ ከምኡ እውን ንመጻኢ ጥዕና ናጽላ ዘውሕስ ከም ዝኾነ ገሊጻ። ኣደን ናጽላን ን24 ሰዓታት ጥቡቕ ርክብ ክህልዎም ይግባእ ዝበለት ሲስተር ኣምለሰት፣ ትግባረ መጽንሒ ህጻናት ኣብ ቦታ ስራሕ ረብሓታቱ ብምግንዛብ ናይ ኩሉ ወፍርን ተገዳስነትን ዝጠልብ ዘይውንዘፍ ዕዮ ከም ዝኾነ ኣዘኻኺራ። ወኪል ማዕከን ህጻናት ውድብ ሕቡራት ሃገራት ኣብ ኤርትራ ሚስተር ዓብዱላሂ መሓመድ ዮሱፍ ብወገኑ፣ ኣብ 2010 ኣብ ኤርትራ ንዝተኻየደ ዳህሳሳዊ መጽናዕቲ ህዝባዊ ጥዕና ብምጥቃስ፣ ልዕሊ 90 ሚእታዊት ናጽላታት ምስ ተወልዱ ኣብ ውሽጢ 1 ሰዓት ከም ዝጠብዉ፣ 69 ሚእታዊት ድማ ን6 ኣዋርሕ ጸባ ጡብ ኣደ ጥራይ ከም ዝምገቡ፣ እዚ ድማ ኣብ ምንካይ ሞት ናጽላታትን ህጻናትን ዝምስገን ኣስተዋጽኦ ከም ዝገበረን፣ ኤርትራ ኣብ መዳይ ተመጋብነት ጸባ ጡብ ኣደ ብቐዳምነት ካብ ዝጥቀሳ ሃገራት ከም ዝገበራን ሓቢሩ። ኣብቲ ኣጋጣሚ ብማሕበር ሓካይም ኤርትራ ኣብ ዝተማእዘነ ዘተ ዝተሳተፋ ዶክተራት ደቂ ኣንስትዮ፣ ኣብ ሓፈሻዊ ጥቕምታት ጸባ ጡብ ኣደ፣ ዕረፍቲ ድሕሪ ሕርሲ፣ ኣገዳስነት መጽንሒ ህጻናት ኣብ ትካላት፣ ከምኡውን ዘጥብዋ ኣዴታት ኣብ ቦታ ስራሕ ክግበረለን ዘለዎ ሓገዛት ኣመልኪተን ምስ ተሳተፍቲ ሓሳብ ተለዋዊጠን። ኣብ መወዳእታ፣ ንኣገዳስነት ጸባ ጡብ ኣደ ዝገልጽ ስነ ጥበባዊ መሰናድኦ ክቐርብ ከሎ፣ ኣቐዲሙ ብምኽንያት እቲ ቅነ ኣብ ዝተኻየደ ውድድር ሓፈሻዊ ፍልጠት ንዝተዓወታ ኣዴታት ሽልማት ተዓዲሉ። ናብ ካልእ ዜና ምስ እንሰግር፣ ናይ 11 ክፍሊ ትምህርቶም ዝከታተሉ ዝሓገዩ ተምሃሮ፣ ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቡኣቶም ንምፍጻምን ዝሓለፈ ሰሙን ካብ ዝተፈላለየ ከባቢታት ሃገር ናብ ሳዋ ከም ዝወረዱ ዝዝከር እዩ። ሎሚ ድማ ኣብ ሳዋ ኣብ ዝጸንሕሉ ዓመት ክኽተልዎ ብዛዕባ ዝግባእ መምርሒ መግለጺ ተዋሂብዎም ኣሎ። ወኪል ኤሪና ሙሴ ኪዳነ ዝለኣኾ ጸብጻብ ገረመስቀል ገረዝጊሄር። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ሎሚ 5 ነሃሰ ንኣባላት 38 ዙርያ ሃገራዊ ኣገልግሎት መግለጺ ሂቡ። ሳዋ ካብ ዝተፈላለየ ከባቢታት ሃገር ዝመጹ መዛኑ መንእሰያት ካብ ጸቢብ ውልቃዊ ኣተሓሳስባ ወጺኦም ሃገራውን ዜግነታውን ኣረኣእያ ብምምዕባል ኣካዳሚያውን ሞያውን ብቕዓቶም ኣበሪኾም ኣብ ወፍሪ ልምዓት ሃገር ልዑል ተራ ከበርክቱ ኣእምሮኣውን ኣካላውን ድልዳለ ዝውንኑላ ማእከል ምዃና ዝጠቐሰ ኮሎኔል ደበሳይ፣ ንሕግታትን መምርሕታትን ናይቲ ማእከል ዝምልከት ሓበሬታ ሂቡ። ሳዋ ክልተ ዓበይቲ ዕላማታት ማለት ምዝዛም ናይ 12 ክፍሊ ኣካዳሚያዊ ትምህርትን ምፍጻም ሃገራዊ ግቡእን ከም ዝካየደላ ጠቒሱ ድማ፣ መንእሰያት ተምሃሮ ተፈጢሩሎም ንዘሎ ዕድል ብዝግባእ ተጠቒሞም ብቑዕ ፍልጠትን ክእለትን ክውንኑ ተማሕጺኑ። ኮሎኔል ደበሳይ ኣስዒቡ፣ ኣብ ሳዋ ኣብ ዝጸንሕሉ ናይ ሓደ ዓመት ግዜ ኩሉ ዘድልዮም ቀረባት ብመንግስቲ ከም ዝሽፈነሎም ብምጥቃስ፣ ኣካዳሚያዊ ትምህርቲ፣ ወተሃደራውን ፖለቲካውን ስልጠናታት፣ ከምኡውን ስፖርታውን ማእቶታውን ንጥፈታት ነናቱ ግዜ ተመዲብሉ ስለ ዘሎ፣ ንኹሉ ብብቕዓት ክዓምዎ ብመምርሕታት ክመላለሱ ተማሕጺኑ። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብወገኑ፣ ዘድሊ ማሕበራዊ ኣገልግሎታት ተዋዲድሎም ስለ ዘሎ፣ ብዲሲፕሊን፣ ሓድሕዳዊ ፍቕርን ሓልዮትን ተጠሚሮምን ሃገራዊ ንቕሓቶም ኣበሪኾምን ንዝወሃቦም መደብ ስራሕ ብግቡእ ከተግብሩ ብምዝኻር ሰናይ ትምኒቱ ገሊጹሎም። ኣባላት መበል 38 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ ብህዝብን መንግስትን ዝግበረሎም ደገፍ ከም ዝርድኦም ብምግላጽ፣ ንዝወሃቦም መደባት ስራሕ ብልዑል ብቕዓት ንምፍጻም ዘለዎም ቅሩብነት ኣረጋጊጾም። ጨንፈር ሃማደኤ ዞባ ጋሽ ባርካ ምስ ጨንፈር ሚኒስትሪ ዕዮን ማሕበራዊ ድሕነትን ካልኦት መሻርኽትን ብምውሃድ ማሕበረ ቁጠባዊ መነባብሮ ደቂ ኣንስትዮን ብደቂ ኣንስትዮ ዝእለያ ስድራ ቤታትን ንምምሕያሽ ኣብ ንኡስ ዞባ ፎርቶ ሳዋ ስልጠና ፍዕሎ ወዲቦም። እቲ ን50 ደቂ ኣንስትዮ ዝተዋህበን ን4 ኣዋርሕ ዝቐጸለን ስልጠና፣ ደቂ ኣንስትዮ ኣብ ከባቢአን ዝርከብ ባህርያዊ ፍርያት ተጠቒመን ውጽኢት ላኻ ብምድላው ቁጠባዊ ረብሓ ዝረኽባሉን ጥበብ ዝድልባሉን ባይታ ንምፍጣር ዝዓለመ ምዃኑ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ኣምና ዕጅል ገሊጻ። ሓላፊት ሃማደኤ ጨንፈር ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ደቂ ኣንስትዮ ቁጠባዊ ረብሓታት ዝረኽባሉ ሞያ ከም ዝቐስማ ምግባር ኣካል ናይቲ ማሕበረ ቁጠባዊ መነባብሮ ዜጋታት ንምምሕያሽ ብሰፊሑ ዝትግበር ዘሎ መደባት ምዃኑ ብምጥቃስ፣ ሰልጠንቲ ኣብ መነባብሮን እወታዊ ለውጢ ንምምጻእ ኣበርቲዐን ክጽዕራ ኣተሓሳሲባ። ግዝያዊ ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣረጋይ መብራህቱ ድማ፣ እቲ ስልጠና ኣብ ምምሕያሽ መነባብሮ ናይተን ዜጋታት ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ምምሕዳርን ካልኦት ኣካላት መንግስትን ከም ዝተሓጋገዝወን ኣብሪሁ። ኣብ ንኡስ ዞባ ዒላ በርዕድ ወፋሮ ክረምታዊ ልምዓት ብክኢላታት እናተመርሑ ዝዓምዎ ዘለዉ መደባት ንሃገራዊ ወፍሪ ሓምላይ ልምዓት ዝድርዕ ምዃኑ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ሃብተስላሴ ገብረትንሳኤ ኣብ ዝሃቦ ሓበሬታ፣ እቶም ተምሃሮ ሰፊሕ ናይ ምግራብን ምዕቃብ ማይን ሓመድን ንጥፈታት የሰላስሉ ከም ዘለዉ ብምጥቃስ፣ እቲ ዝትከል ዘሎ መበቆላዊ ኣግራብ ናብቲ ዝድለ ደረጃ ንኽበጽሕ ጽኑዕ ሓለዋን ምክትታልን ክግበረሉ ተላብዮም። ወፋሮ ብወገኖም፣ እቲ ዓመት መጸ ኣብ ወቕቲ ክራማት ዝካየድ ወፍሪ፣ ኣብ ርእሲ እቲ ናይ ምዕቃብ ማይን ሓመድን ምግራብን ንጥፈታት፣ ናይ ምትሕግጋዝን ምድግጋፍን ባህሊ ዝኹስኩስ ከም ዝኾነ ሓቢሮም። ካብ ኣለይቲ መምህር ኣማኑኤል ዘሚካኤል፣ ተምሃሮ ኣብ ምዕቃብ ማይን ሓመድን ከምኡውን ኣብ ምትካልን ምኹስኳስን ኣግራብ ዘካይድዎ ዘለዉ ስራሕ፣ እቲ ዝድለ ውጽኢት ንኽርከቦ ንቑሕ ተራ ሕብረተሰብ ወሳኒ ከም ዝኾነ ገሊጹ። ዜና መስዋእቲ። ሓላፊ ስታፍ ምምሕዳር ማእከል ህዝባዊ ኣገልግሎት ቴክኒክ ገዲም ተጋዳላይ ሌተና ኮሎኔል ዳንኤል ከበደ ሃብቶም ወዲ ከበደ ብ4 ነሓሰ ኣብ መበል 68 ዓመት ዕድሚኡ ብሃንደበታዊ ሕማም ተሰዊኡ። ኣብ ወርሒ ለካቲት 1976 ዓመተ ምህረት ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዳንኤል፣ ኣብ እዋን ሓርነታዊ ቃልሲ ኣብ መጓዓዝያ ውድብ፣ ድሕሪ ናጽነት ድማ ኣብ ሎጂስቲክስ መጓዓዝያ፣ መጓዓዝያ ሓይሊ ምድሪ፣ መጓዓዝያ ስርሒት 4፣ መጓዓዝያ ግንባር ዓሊቴና መረብ፣ ከምኡውን ማእከል ህዝባዊ ኣገልግሎት ቴክኒክ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሌተናል ኮሎኔል ዳንኤል ከበደ ኣብ ማእከል ህዝባዊ ኣገልግሎት ቴክኒክ ብደረጃ ዋና ዳይሬክተር ክሰርሕ ጸኒሑ። ሌተናል ኮሎኔል ዳንኤል ከበደ ኣቦ ኣርባዕተ ውሉዳት እዩ። ስነ ስርዓት ቀብሩ ድማ ሎሚ 5 ነሓሰ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ማእከል ህዝባዊ ኣገልግሎት ቴክኒክ ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተና ኮሎኔል ዳንኤል ከበደ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። እስራኤል ኣብ ወሽመጥ ቃዛ ብእተካይዶ ዘላ ወተሃደራዊ ወፍርን እትኽተሎ ዘላ ምኽልካል ሰብኣዊ ረድኤትን መዓልታዊ ብገምጋም 28 ቆልዑ ይሞቱ ከም ዘለዉ ውድብ ሕቡራት ሃገራት ኣፍሊጡ። በቲ ደብዳብን ክርደናን ኣሽሓት ከም ዝቖስሉን ንዓጸቦ ከም ዝቃልዑን እውን እቲ ውድብ ኣብ ጸብጻቡ ኣስፊሩ ኣሎ። ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ኣብቲ ወሽመጥ ብዓጸቦ ኣስታት 170 ፍልስጤማውያን ከም ዝሞቱ ይግለጽ ኣሎ። እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቃዛ ወተሃደራዊ ወፍሪ ካብ እተበግስ ንደሓር ናይ ዝተቐትሉ ፍልስጤማውያን ቁጽሪ ናብ ኣስታት 61,000፣ ናይ ዝቖሰሉ ድማ ናብ ልዕሊ 150,000 ዓሪጉ ኣሎ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ መወዳእታ ናይ ሰሙን እዚ ሰራዊቱ ኣብ ወሽመጥ ቃዛ ሰለስተ ዒላማታት ንምዕዋት ብዛዕባ ዝወስዶ ወተሃደራዊ ስጉምቲ መምርሒ ንምሃብ ኣኼባ ካቢኔ ሚኒስተራት ጸጥታ ከም ዝጽውዕ ኣፍሊጡ። እቲ ዒላማታት ንምንቅስቓስ ሓማስ ምስዓር፣ እስራኤላውያን ጅሆታት ከም ዝፍትሑ ምግባር፣ ከምኡውን ወሽመጥ ቃዛ ንእስራኤል ሓደጋ ከም ዘይትኸውን ምርግጋጽ ከም ዝኾነ ቀዳማይ ሚኒስተር ነታንያሁ ሓቢሩ ኣሎ። ቀዳማይ ሚኒስተር ነታንያሁ ትማሊ 4 ነሓሰ ኣብ ዝተቓንዐ ስሩዕ ሰሙናዊ ኣኼባ ካቢኔ ሚኒስተራቱ ኩሉ ዒላማታት ኲናት ንምዕዋት ብሓባር ክንቃለስ ኣለና ክብል ገሊጹ ኣሎ። እዚ ከምዚ ኢሉ እንከሎ ቀዳማይ ሚኒስተር ነታንያሁ ሰራዊቱ ኣብ ወሽመጥ ቃዛ ዘካይዶ ዘሎ መጥቃዕትታት ከስፍሖን ነቲ ወሽመጥ ብምሉኡ ክቆጻጸርን መምርሒ ንምሃብ መደብ ከም ዘለዎ ማዕከናት ዜና እስራኤል የቃልሓ ኣለዋ። እቲ መደብ ጅሆታት እስራኤላውያን ንዝተኣስሩሉ ከባቢታት ሓዊሱ ኣብ ወሽመጥ ቃዛ ዝካየድ ስርሒታት ንምስፋሕ ዝዓለመ ከም ዝኾነ ኸኣ ተን ማዕከናት ዜና ሓቢረን። ሚኒስትሪ ጉዳያት ወጻኢ ፍልስጤም ትማሊ 4 ነሓሰ ብዘውጽኦ መግለጺ ነቲ ውጥን ብምኹናን ማሕበረሰብ ዓለም ብህጹጽ ጣልቃ ክኣቱ ጸዊዑ ኣሎ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ወተሃደራዊ ወፍሪ ኩነታት ነበርቲ ናይቲ ወሽመጥ ኣብ ዝኸፍአ ደረጅኡ ዓሪጉ ከም ዘሎ ይግለጽ። ኣውሮጳ ሕብረት ድሕሪ ኲናት ዩክሬን ምስ ሩስያ ዝጸንሖ ዝምድና ብምንቁልቋሉ ልዕሊ 1.5 ትሪልዮን ዶላር ክሳራ ከም ዘጋጠሞ ጸብጻባት ሩስያ ሓቢሮም። ብመሰረት እቶም ጸብጻባት ኣብ 2013 ልዕሊ 480 ቢልዮን ዶላር ዝነበረ ዓመታዊ ንግዳዊ ምልውዋጥ ሩስያን ኣውሮጳ ሕብረትን ኣብዚ እዋን እዚ ዳርጋ ናብ ዜሮ ወሪዱ ኣሎ። እቲ ክሳራ ብፍላይ ኣብ ነዳድን ባህርያዊ ጋዝን ኣውሮጳ ሕብረት ጎሊሑ ከም ተራእየ ኸኣ ይጥቀስ። እቲ ሕብረት ተጠቃምነት ባህርያዊ ጋዝ ሩስያ ድሕሪ ምቁራጹ ጥራይ ልዕሊ 230 ቢልዮን ዶላር ክሳራ ከም ዘጋጠሞ ፕሬዚደንት ቭላድሚር ፑቲን ኣብ ዝሓለፈ ቀረባ ግዜ ምጥቃሱ ዝዝከር እዩ። ከም ሳዕቤን ናይቲ ስጉምቲ ኸኣ ዋጋ ባህርያዊ ጋዝ ኣብ ኣውሮጳ ሕብረት ካብቲ ናይ ኣሜሪካ ብኣስታት ሓሙሽተ ዕጽፊ ከም ዝዛይድ ተገሊጹ። ኣባላት ኣውሮጳ ሕብረት ቅድሚ ምውላዕ ኲናት ዩክሬን ቀንዲ ተጠቀምቲ ነዳድን ባህርያዊ ጋዝን ሩስያ ምንባረን ዝፍለጥ እዩ። እቲ ሕብረት ንዩክሬን ንምድጋፍ ኣብ ልዕሊ ሩስያ ከካይዶ ዝጸንሐ ተጻብኦታት ኣብ ቁጠባ ጥራይ ዘይኮነ ኣብ ዲፕሎማስያዊ ጽላት እውን ብቐሊሉ ዘይጥመት ሃስያ ከም ዘስዓበሉ ይጥቀስ። ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ኣብ ዝመጽእ ቀረባ መዓልታት ምስ ኢራን ዳግማይ ዘተ ከም ዝጅምር ሚኒስትሪ ጉዳያት ወጻኢ ኢራን ሓቢሩ። እቲ ዝርርብ ድሕሪ እቲ ዝሓለፈ ወርሒ ሰነ ኣብ መንጎ ኢራንን እስራኤልን ዝተኻየደ ምልውዋጥ መጥቃዕትታት ሚሳይላት ንፈለማ ከም ዝኸውን ዝጠቅስ እቲ ሚኒስትሪ፣ ዕላምኡ ኣብ ጉዳይ ኒኩለሳዊ መደባት ሃገሩ ንምዝታይ ምዃኑ ኣረዲኡ። እዚ ኣብ ውሽጢ 10 መዓልታት ክካየድ ከም ዝኽእል ዝግለጽ ዘሎ ዝርርብ ሱር በተኻዊ ውጽኢት ክህልዎ ከም ዘይክእል እንተኾነ ግና ዳግማይ ዘተ ንምጅማር ባይታ ከም ዘጣጥሕ ኢራን ኣሚታ ኣላ። ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ኣብ ድሕነትን ውሕስነትን ኒኩለሳዊ ትካላታ ሓላፍነታዊ ተርኡ ክጻወት ከም ዘይጸንሐ እያ ኢራን እትወቅስ። እቲ ኣህጉራዊ ትካል ኒኩለሳዊ መደባታ ንሰላማዊ መዓላ ጥራይ ዘገልግል ምዃኑ ክምስክር ከም ዝግባእ ኢራን ክትሕብር ጸኒሓ እያ። ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ኣቐዲሙ ኣብ ጉዳይ ኒኩለሳዊ መደባት ኢራን ምስ ሰብ መዚ እታ ሃገር ሓያሎ ርክባት ከም ዘካየደ ጸብጻባት የረድኡ። ፕሬዚደንት ዶናልድ ትራምፕ ህንዲ ካብ ሩስያ ነዳዲ ምዕዳግ ምስ እትቕጽሎ ኣብ ልዕሊ እታው ፍርያታ ወሲንዎ ዝጸንሐ ተወሳኺ ቀረጽ ከዕብዮ ምዃኑ ኣጠንቂቑ። ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ህንዲ ብብዝሒ ነዳዲ ካብ ሩስያ ብምግዛእ ንመብዛሕትኡ ሸይጣ ዓቢ መኽሰብ ትረክብ ከም ዘላ ብምግላጽ እዩ ነቲ ስጉምቲ ከም ዝወስድ ሓቢሩ ዘሎ። ህንዲ ካብ ሩስያ ነዳዲ ምስ እትሽምት ብዘይካቲ ኣብ ልዕሊ እታው ፍርያታ ወሲንዎ ዝጸንሐ ናይ 25 ሚእታዊት ተወሳኺ ቀረጽ ኣብ ልዕሊኣ መቕጻዕቲ ክውስን ምዃኑ እዩ ፕሬዚደንት ትራምፕ ኣቐዲሙ ክገልጽ ጸኒሑ። ሚኒስትሪ ጉዳያት ወጻኢ ህንዲ ኣብ ዘውጽኦ መግለጺ ድማ ነቲ ፕሬዚደንት ትራምፕ ዝሃቦ መጠንቀቕታ ዘይፍትሓውን ዘይምኽንያታውን ክብል ብምሕባር፣ ሃገሩ ካብ ወጻኢ እተእትዎ ነዳዲ ንሃገራዊ ረብሓ ዘገልግል ከምኡውን ንዜጋታታ ብተመጣጣኒ ዋጋ ውሕስነት ጸዓት ንምርግጋጽ ዝዓለመ ምዃኑ ሓቢሮም። ህንዲ ሃገራዊ ረብሓታታን ቁጠባዊ ድሕነታን ንምሕላው ኣድላዪ ናይ መልሰ ግብሪ ስጉምቲ ከም እትወስድ ድማ እቲ ሚኒስትሪ ብተወሳኺ ኣነጺሩ ኣሎ። ህንዲ ካብተን ዝዓበየ መጠን ነዳዲ ሩስያ ዝሽምታ ሃገራት ከም ዝኾነት ጸብጻባት ይሕብሩ። ፕሬዚደንት ዶናልድ ትራምፕ ኣቐዲሙ እውን ኣብ ልዕሊ ምስ ሩስያ ንግድ ዘካይዳ ሃገራት 100 ሚእታዊት ተወሳኺ ቀረጽ ከም ዝውስን ከጠንቅቕ ምጽንሑ ዝዝከር እዩ። ካምቦድያን ታይላንድን ብጉዳይ ምጥሓስ ልኡላዊ መሬት ሕድሕደን ይወቃቐሳ ከም ዘለዋ ተገሊጹ። እዚ ዝተገልጸ መንግስቲ ካምቦድያ ትማሊ 4 ነሓሰ ኣጽዋርን ከበድቲ ማሽነሪታትን ዝዓጠቐ ሰራዊት ታይላንድ ኣብ ውሽጢ ልኡላዊ መሬት ሃገሩ ከም ዝኣተወ ድሕሪ ምኽሳስ እዩ። ኣፈኛ ሚኒስትሪ ምክልኻል ካምቦድያ ኣብ ዝሃበቶ መግለጺ፣ እዚ ተግባር ንዝተበጽሐ ተኹሲ ደው ናይ ምባል ስምምዕ ዝጥሕስ ከምኡውን ንዞባዊ ሰላምን ጸጥታን ከቢድ ሓደጋ ዘስዕብ ከም ዝኾነ ሓቢራ። ማሕበረሰብ ዓለም ብሓፈሻ ተኹሲ ደው ናይ ምባል ስምምዕ ንምዕዋት ንዝሰርሓ ዘለዋ መሻርክቲ ሃገራት ድማ ብፍላይ ታይላንድ ነቲ ተኹታኹ ተግባራታ ብቕልጡፍ ደው ከተብሎን ልኡላውነትን ግዛኣታዊ ሓድነትን ካምቦድያ ከተክብርን ብምጽዋዕ እታ ኣፈኛ ብተወሳኺ ሓቲታ ኣላ። ከም መልሰ ግብሪ ናይዚ ኸኣ ሰራዊት ታይላንድ እቲ ከባቢ ልኡላዊ መሬት ሃገሩ ከም ዝኾነ ብመገዲ ሚኒስትሪ ጉዳያት ወጻኢ ኣብ ዘውፅኦ መግለጺ ኣነጺሩ ኣሎ። ካምቦድያ ነቲ ከባቢ ወሪራ ብምሓዝ ብዘይሕጋዊ መገዲ ሰፈራታት ከም ዝሃነጸትሉ ዝሓበረ ሰራዊት ታይላንድ ብወገን ሃገሩ ወግዓዊ ተቃውሞታት እኳ እንተቕረበ ካምቦድያ ናይ መእረምታ ስጉምቲ ከም ዘይወሰደት ገሊጹ። እዚ ከምዚ ኢሉ እንከሎ ሰበ ስልጣን ምክልኻል ታይላንድን ካምቦድያን ትማሊ 4 ነሓሰ ኣብ ሃገረ ማሌዥያ ዝርብ ከካይዱ ጀሚሮም። ተወከልቲ ቻይና፣ ማሌዥያን ኣሜሪካን እውን ዝሳተፍዎ ዘለዉ ዝርብ ዝተበጽሐ ስምምዕ ምቁራጽ ተኹስን ምዕቃብን ናብ መጻኢ ክፍጠር ዝኽእል ዶባዊ ግጭት ንምውጋድን ዝዓለመ መደባት ንምሕንጻጽ እዩ። ዜናታት ንምዝዛም ኣርእስተ ዜና ክደግመልኩም። ፈስቲቫል ኤርትራ 2025 ካብ 9 ክሳብ 17 ነሓሰ ኣብ ኣስመራ ከም ዝካየድ ኣምባሳደር ዘመደ ተኽለ ሓቢሮም። ዓለማዊ ቅነ ጸባ ጡብ ኣደ ብደረጃ ሃገር ካብ 1 ክሳብ 7 ነሓሰ ብዝተፈላለየ ንጥፈታት ይዝከር ኣሎ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ንኣባላት መበል 38 ዙርያ ሃገራዊ ኣገልግሎት መግለጺ ሂቦም። እስራኤል ኣብ ወሽመጥ ጋዛ ብእተካይዶ ዘላ ወተሃደራዊ ወፍሪ መዓልታዊ ብገምጋም 28 ቆልዑ ከም ዝሞቱ ተገሊጹ። ኣውሮጳ ሕብረት ምስ ሩስያ ዝጸንሖ ዝምድና ብምንቁልቋሉ ልዕሊ 1.5 ትሪልዮን ዶላር ከም ዝኸሰረ ተሓቢሩ። ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ምስ ኢራን ዳግማይ ዘተ ከም ዝጅምር ተገሊጹ። ክቡራትን ክቡራንን ዜናታትና ብዝተዛዚሙሎ ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።